ስሜቼ ጣህር ሐሰን መሐመድ ኑር ይበሃል፣ ምን መዲነት ከረን። ፊልም ናይ ረብዓት ፊልም፣ ያኒ ለምጅተማዕ ለስተፊድ ምነ ቀድር፣ ወለምጅተማዕ ከማን ለዓዳት ወተቃሊድ ለናይ በዲር፣ ያኒ ሐር እንደ አቅበላ ምክም ዐላ እግል አምር ለቀድር፣ ያኒ ምነ ኢጃብያት ናይ በዲር ወለ ስልብያት ናይ በዲር ለዓዳት ለዐላ አዳም እንደ አስተፊዳ፣ ያኒ ምክም ወዴ፣ ያኒ ግልበይን ቀድር ማለት እዩ። ስራሕ እዚኣ ብጣዕሚ ጽብቕቲ እያ። ሓደ እቲ ባህልን ክብሪ ናይ ሕብረተሰብናን ዕሙቕ ዝበለ ኣፍልጦ ንኸሕድር ንሰብ ትምህር ኣላ። ካልኣይ፣ ቁሩብ ደንጉዩ ኮይኑ ይስምዓኒ፣ እንዳ ማሲ ኣቐዲሙ እውን ክጅመር ዝነበሮ ኮይኑ ይስምዓኒ። ምኽንያቱ፣ ኩሉ ሕብረተሰብ ናህና ነናቱ ባህልን ልምድን እምነትን ኣለዎ። ኩሉ ኸዓ ንሰላምን ንፍቕርን ዝዓለመ ከም ዝነበረ የርእየካ። እዚ ኸዓ ብጣዕሚ ምልስ ኢሎም እቶም ንዕኡ ተላቢሶም ዝፃወቱ ዘለዉ ብጣዕሚ እየ ዘድንቖም። ብዝያዳ ከዓኒ ኣብ ታሕቲ ብቋንቋ ትግርኛ ስለ ዝፀሓፈ ከዓ ሰብ ንዕኡ ከንብብ ክርዳእ ከዓኒ በቲ ካልእ ወገን ግን ናይ ምንባብን ናይ ምዕዛብን ልምዲ የጥሪ ኣሎ። ስለዚ ኩሉ ሰብ ናተይ ጽቡቕ እንድዩ ዝብል፣ ግን ብዙሕ ጽቡቕ ከም ዘሎ ከዓ ምሂራትና ኣላ። ኣላ ኣብደት በሃል፣ ነፈር ውዛረት ታዕሊም ናይ ኢላ መዲርየት ሀበሮ ኣነ። ኣወል ለተቅይም ብዙሕ ቱ፣ ተቅይማ ህየ ትሩድ ቱ። ኣነ ኖሼ ናይ ኣፍላም ወገለ ቅድረት ሰበት ኣለብየ፣ እለ ቀየምኮ ወለ ክእነ በለካ፣ ኣው ዲበል ይቀድርኒ። ላኪን ለመሰልሰለት ኩላ ርኢክዋ። ምን ሰልፈ ስትተመም ርኢክዋ። እዚ በናየ ርኢክ መተቅብላይ ዓዲ ሀቆነሰናሃ። ምን እንክሪ ኣነ መሰልሰለት ሰኔታ፣ መረ ግርምታ፣ ምን ቅያስ ወላል ዓጅበተኒ፣ ውቡቱ ከማን እስክ ድንጎባሃ ለራቀብክዋ። ወለ ብዝሕተ ኮታማ ለዓጅብ የመሉ ባህለ በሰኒሃ ወግነ ነብት ሐቴ፣ ማሻአላህ ለሙመስሊን ናያ ለመስሎ ዲባ ለዓለው ብዲር ተጃርብ ትሩድ ለቦም ብዙሕ ኣፍላም ለመሰለው ሰበቶም እሊም ሐቴ ምነ ሰኔት ናያ ሒለት ሀበያ፣ ሰብ ካምላም ቶም አንሾም ልግበኦ አበይሆም ወአንሶም ልግበኦ ተባቶም፣ ኩሎም ተጃርብ ሰኒ ለቦም ቶም። እሊ ወሮ ምና ለዓጅቤኒ ዲባቱ። ኣምነ ስሌማን ምን መዲነት ዓሪታ። مسلسلات ربعات والله تمام. ومن بدير، كل وقت اللي من بدير حكمكم عليه يعني زيادة تحبر قلنا. والله أنا إلا أكيد قبلت ولا كله قروم على تمام على زياد لعجبيني ديبا ناي عادات وناي لسرقو ولا ناي لا منابرت. ኩሉ ደስ ዝብለካ፣ ይዓጅበካ። ወላሂ፣ እቲ ብወቕት ለአዘል ህለዩ ግል ትርከቡ ሰዕበቱ። እምበል ናይ በዲር ገርም። ያሬት ዲቡ ወጸንሐነ ንብል፣ እዚ ክትር ደስ ቤሌና። መጀመርያ ረብዓት ኣብ ብሄረ ትግራይ ፍሉጥ ኣካይዳ ናይ መንእሰያት እዩ። ንውዳበን ስራሕን ስነ ምግባርን ናይ መንእሰያት ዝገልጽ ኮይኑ፣ ተራ ናይ መንእሰያት ኣብ ሕብረተሰብ ከመይ ክኸውን ከም ዘለዎ፣ እቲ መንእሰይ ኣብ ሕብረተሰብ ዝገብሮ ተራ ንዑ ምስ ዕድመ ዝተኣሳሰር ንዑ ዝገልጽ ኣካይዳ ናይ ሕብረተሰብ እዩ። ኣብቲ ዕድመ ኣብ ሓሙሽተ እዩ ዝኽፈል። ኣብ ናይ ትግረ እቶም ቅድሚ ረብዓት ዘለዉ፣ ንኣብነት እዞም ደመድም ዝበሃሉ ኣለዉ፣ ሽክል ዝበሃሉ ኣለዉ፣ ድሕሪኡ ረብዓት ዝበሃሉ ኣለዉ። እዚኦም ሕጂ እቶም ናይ መንእሰይ ዕድመ ቆልዑን እቶም መንእሰያትን እዮም ማለት እዩ። ብድሕሪ ረብዓት ከኣ እቶም ገዳማት ዝበሃሉ ቅድሚ ረብዓት ዘለዉ ወለዶን ድሕሪኡ ከኣ እቲ ገራድዋት ዝበሃል ወለዶ ኣሎ፣ ነናቱ ተራ ኣለዎ። ስለዚ ተራ ናይ መንእሰይ ክሳብ ክንደይ ዕዙዝ እዩ፣ መንእሰይ ንመጻኢ ህይወት ክመርሕ ክሳብ ክንደይ ብስነ ምግባር ናይ ሕብረተሰብ ክሰሓል ከም ዘለዎ ዝእንፍት ውዳበ እዩ እዚ ናይ ረብዓት። ኣብቲ ዝሓለፈ እዋን ብዙሕ ይስራሓላ ነይሩ። ኣብ ኩሉ፣ ኣብ መርዓታት፣ ኣብ ሓዘን፣ ኣብ ባእሲ፣ ኣብ ኩሉ መዳያት ናይ ሕብረተሰብ ይስራሓሉ ነይሩ። ሕጂ ምስ ምዕባለን ምስ ምትሕውዋስ ናይ ሕብረተሰባት ግን እናተረስዐ እናተረፈ ይኸይድ ዘሎ መስርሕ እዩ። ሕጂ እቲ ፊልም ናይ ረብዓት ብፍልም ምምጽኡ ጽቡቕ እዩ፣ መዘኻኸሪ እዩ፣ ነቶም ዘይፈልጡ ቆልዑ ከኣ ከም ዝፈልጡ ምግባር እዩ። እቲ ሓበሬታስ ብብዙሕ መዳይ ነቲ መንእሰይ ወለዶ ሕጂ ዘሎ ስለ ዘይፈልጡ፣ ብጽሑፍ ድዩ፣ ብፍልም ድዩ፣ ብመጽናዕቲ ድዩ፣ ብኻሊእ ክበጽሖ ስለ ዘለዎ፣ እቲ ፍልም ምምጽኡ ጽቡቕ እዩ። ማላት ኣብየት ኖሽ ራዒኩ ወኖሽ ከደምኩ። በስ እንትን ሸርኩም ወነሲበትኩም ወልጣነ በስ። ፈረጅ ንኣገሰ መናዕትከ ይትፍገር ወጥላልካ ገሰ ረቢ ለስማዕከ ስማዓና። ይማ ኢሰማዓኪ ከይን ቤሉ ኣምዕል ይዓረፍኪ ወላሊ ኢሰከብኪ ኣስክ ምደወል እግል ትርመይቁ ትሓድሌኪ ሃ ኢኣግረሰት ውላዳ ወኢኣታከሰት ልብሎ ምክርየ ወሰምዓከ ህየ ምን ዓዱ ሓረቱ ወኢፋግራ። እዚ ሕጃ ፈለሜ እንታይ ንብልቱክ ምህግያ ተኣምርከ ትትሃቢ ሃ ኣነ ሸኖ ብየ ኣነ እንዲኩ ደኖ ብየ ኣናን። ኢመርሕ ወኢተሌ ኣዳምከ ኢልግባእ ልትፈሌ እግል ኢትታሌ ሸይጣን ትታሌ ወእግል ኢትእደም ምኑ እብ ክፍእከ ትበሌ። ኣይግሩም ዘወደይከ። ኣፍጨንረት እንተ ወለትከ ምን ለህድያ ወምን ለህድያ ኣፍጨንራት እዚ ትንበሌ እገድ ምህግያ ተኣምርከ ትትሃቢ። እግል ትብለሌከ ኣፍጨንራት። ኢፋል ኑረን ገሰይ ገሰይ ኢፋልኪ። ልትዓይረኒ ህላ። ኢፋልኪ ውላድካ ወልአሸነካ ወልአከጅለካ ይመርሕ ወይተለ ወለድነ ገጠምክ ምን ውደ። ፊልም ምምጽኣ ነዚ ወለዶ ኣፍልጦ ዘይጸንሖ ወይ ኣፍልጦ ይቁራጽ ዘሎ እቲ መስርሕ ንዑ ንምፍላጥን ንምልላይን ጽቡቕ ተራ ኣለዋ። ብውሑድ እቲ ሕብረተሰብ ካብ መንእሰይ እንታይ ይጽበ፣ ኣበርክቶ ናይ መንእሰይ እንታይ እዩ ኣብቲ ሕብረተሰብ፣ ተራ ናይ መንእሰይ ኣብ ጉዳያት ናይ ሕብረተሰብን ኣብ ምዕባለ ናይ ሕብረተሰብ እንታይ እዩ ዝብል ብዙሕ መዳያት ስለ ዘለዋ ንዑ ትገልጽ ጽቡቕ እዩ። من ناحية الممثلين، الممثلين كانوا يعني አንሰና ዐለው እግል ኢበል ቀድር እብሚ ብዙሕ ያኒ ዲበ ለዶር ለናዮም መረ ግላ ዓዳት ያኒ ክመ ሀይአቱ ለቀሩብ ዐለው። ክመ ሀይአቱ ለቀሩብ ዐለው። ምን አብ ረብዓት እንደ ወዴካ ምና ምስሉ ለዐለው ትሕቴኡ ለዐለው ማለት ወምን ጃሀት ከማን ያኒ ለአንስ በርዱ ናዮም ረብዓት እንደ ሐረው ወናዮም ዓዳት እግል አምሮ ወእለ ዓዳት ለገዲም ያኒ ከፎ ክም ዋጅሁ ወሊታት ኩሉ ወዱ ክም ዐለው ዲባ ፍልም ልትረኤ ወአነ ጅሀትቼ ሰኒ ዐለው እግል ኢበል ቀድር። አነ ሰሚረ ዮሐንስ እትበሀል ምን መዲነት ዐሪተ ደረሰይት ታስዓይ ፈስል። ሰኑ ለእብሎ ሓጀ፣ ጅምዓት ለናይ በዲር ዓዳት፣ በስ ለዓዳት ለናይ በዲር መረ ዐጅቤኒ እግል ያነ። ዓዳት ዝያድ ለዐጅቤኒ ናይ አቦታትነ ወአቦታትነ ሰርጎ ልባስ እስእን ወለ እግቡይ ናይ መናበረቶም ተማም ዐለ። መዓል ንዋያቶም፣ መሓዛቶም ተማም ተሐሬት እብል አነ። ከምዚ ናይ ረብዓት ዝረኣናዮ፣ ሓደ እቲ መንእሰይ ኩሉ ግዜ ኣብ ኩሉ ቦታታት ነናቱ ባህሊ ኣለዎ እንድዩ። ናይዚኣቶም ግን ዝያዳ ኣኽብሮት ናይ ወለዶም ምህላዎም፣ ነቲ እምነት ስድራ ቤቶም ክኸድዎ ዝጸንሑ ንምርቓን ንመርገምን እውን ብግቡእ ተረዲኦም ዝሰርሑ ከም ዝነበሩ የረድኣካ እዩ። እዚ ሓደ ብልጫ ኣለዎ። ካልእ፣ እቲ ዝያዳ ኣነ ዘድነቕክዎ እቲ ምልባስ ነቲ ባህሪ ናይ ቀደም ዝነበረ፣ እዚ ቀሊል ኣይኮነን። ስለዚ እቲ ንዓኣ ዝሰርሐ ሰብ ብጣዕሚ እየ ዘድንቖ፣ ክቕጽል ከኣ ተስፋ እገብር። ስሜቼ መሐመድ ዐሊ ዑስማን መሐመድ በህል፣ እት ምዴርየት ሀበሮ፣ እት መዲነት ዐሪታይ መደርስ አነ ወዲበ እነብር በህለት። መሰልሰለት አወል ግርም ተ ወምስለ ለሀለ እግላ ሄኒ ደሐን ተ ለበርናምጅ ለጻብጠቱ ለዐለት ደሐን ቱ። ላኪን ሄኒ ምህለ ዲበ ሓጀት ሽወየ ናይ ካሜረት ወናይ ለጢም ገለ መሻክል ዐለ እግላ። መብዳእ ለዲቡ ባጥረት ዐለት ምኑ ግትአንብትከ ወግትስአ ለትሐዜከ እት መጃል ብዕድ ለትገይስ። ሙምክን ዲብ ሙመስሊን ርኤነ ገአነ ምን ገብእ፣ እብ ዝያድ ለዐጅቤኒ ናይ ፈረጅ፣ ፈረጅ እንደ ገብአ ለመስል ለዐላ መሐመድ አድም ሼገ በህለቱ መረ ዐጅቤኒ። ለአኑ ለዲቡ ዐላ ለበርናምጅ ለጻብጠ ዐላ ክም ዋጅብ ወከመ ለአትሐዜ ወከመ ምና በር ለሓስቡ ለሀላ ምኑ ወለዐል ክምሰል ሸቀዩ ቱ ለለአፍህመከ። ካልእ ምስሉ እመ እግል ጀውሀረት ለዐለት ዘሀረ ዕመር ለትትበህል ለዐለት ለሃመ ሄኒ ክም ግሩም እንዴ ሸቄቱ ለአምጸቱ መረ ለዐጅበኒ ዲባ እለ ሀላ። ወምስሉ ሄኒ እተ ወቅት ዘበን ቀዲም ለዐለ ድንጉር ዓዳት ክምሰል ኢነፍዕ እግል መሰል ለህዳይ ናይለ ክልኤ ሰነት ሐቆ ወዴ ዲብ እናሰት አቀብል ልብል ለዐለ እሊ ወለመስሉ እኩይ ክምሰልቱ ወኢናፍዕ ወተርጀመት ክምሰል አለቡ ወሐሴት ወእሊ መዕነት አዜ ተእሲር እኩይ ዲበ ምጅተማዕ ለአመጽእ ክምሰልቱ እንዴ ተአመረ አዳም እግል ልቃይር ምኑ ክምሰል ቀድር ለለአፍህመካ ቱ በህለቱ። እብ ፍንቱይ ላኪን እሎም ክልኦት ሙመስሊን እሎም ማራ ሐምዶም ወምነ ህለው ዝያድ እግል ልሸድዶ ተ ለሐዜ በህለቱ። ወብዕድ ማ ሀለ እግልክን ዳግመ እግል ንህላጅ። አመት ሮዛ፣ አነ ወእምዬ ቅልወት ወስጋደት ወቀንበር ሸጌና። ማሻአላህ። ረቢ እንሻለ ምራዶም ለአትምምሎም እንዴ ኢኮን፣ እሊ ሙባድሕ ዲቦም። አማንኪ። እምዬመ ዐመች ሮሻን እግል ጀውሀረት ሕሳረት እብሪሽ ሻቅ ሀሌ። ማሻአላህ ተባረከ። ክለ ምን ገመ መተርፈት ኩሉ ታማ። ታማ። ወትዕርገ ለልሳቃል ያኒ። አነ በዲር ሕጂ እንታይ ድዩ፣ ናህና ኩሉ ግዜ መሃሪ ነገር እንድዩ ክቕጽል ኣለዎ። ሓደ፣ ጌና ዘይተፈሓረ ወይ ዘይተጎስጎሰ እውን ክህሉ ስለ ዝኽእል፣ እዚ ርኢናዮ ዘለና ሕጂ ኩሉ ሰብ ፈልጦ ነይሩ ኢለ ክኣምን ኣይክእልን እየ። ኣነ ንባዕለይ ኣብቲ ቦታታት ኮለል ክብል ከለኹ ብቃልሲ ከምዚ ዓይነት ባህልን ልምድን ከም ዝነበሮ እውን ኣዕሚቐ ኣይፈልጥን እየ ነይረ። እዚ ሕጂ ዓብዪ ነገር እዩ ንዓይ። ምኽንያቱ ክሳብ ክንድዚ ዕምቆት ዘለዎ ኣነባብራ ናይ ሕብረተሰብ ከም ዘለዎም ብኸምዚ ክግለጽ ከሎ ዓቢ ትምህርቲ እዩ። ስለዚ ክቕጽል ኣለዎ ይብል። ሕርያን ናይ ምድር በርዱ ድሓን ትግቲበል ቀድር። እዚ ሕና መምክን ለመሰልሰል እላ ለባዝሕ ምና ለመጃለ ሚን ዓምር ዲብ ጋሽ ባርከ ለነብሮ እሎም ሸምል መስል። ለበርናምጅ አው ለዓዳት እሊ ህቶም ቶም ለመረ ታብዑ ወዲበ እርዶም በገብአት እብ ናይ ደዋይሐ ሞገራይ ወደዋይሐ ሰበብ ገብአት እግሉ ሸምል ለበርናምጃ ወለእርድየ ልእተ ህሌት ህቱ ቱ። አዜ ላኪን ምላ ሽወያ ለእርድ ሽወ ከድረዋት ለብዲቡ ዘበን ቅዱም ሐቆ ሸርሐልካ ለእርድ ሽወ ከድረዋት ለብዲቡ ዕጨይ ድባዕ ለብእቱ ብዙሕ ዲቡ ምን ገብእ ወሔሰ ላኪን ሰርጎሃ ወለ አብያት ለሕማራት ለዐለ ወለ አዜ ኩሉ ተማም ዐለ። እለ ራብዓት ለርኤናሁ ወቤት ምን ዐርሽ ወለመስሉ ለዐለዩ ከምሰልሁ እብ እግል ልሽራሕ ወእግል ለእንሺእ ሀለ እግሉ ልብል መፍሁም ብየ እግልሚ እሊ ለአኑ ለሀለ ጂል ለምጅተማዕ ለአዜ ሀለ ናይ ትግሬ እግል ለአምሩ ወለቀዋኒን እተ ዘበን ለሀይ ለዐላ እግል ልፍሀሙ ህቱ ዲብ እንቱ አዜ ተጣውር መጽአ ወአሳናይ ገብአ ዲብ ልኢኮ ህቱ ዲብ እንቱ እብ ዝያድ መጽእ ሰበብ ሀላ እለ አዜ ለአኑ እግል ልትአመር ሀለ እግሉ። ፊልም ትግረ ጽቡቕ፣ ብፍላይ ኣብዘን ቀረባ ዓመታት፣ ኣብዚ ድሕሪ ናጽነት ዘሎ ዓመታት ብጽቡቕ ከይዱ ኣሎ። ቅድሚኡ ዳርጋ ናይ መድረኽ ድራማ ጥራሕ እንተዘይኮይኑ፣ እቲ ፊልም ብቪድዮ ድዩ ብሬድዮ ብገለ ዝረአ ብዙሕ ኣይነበረን። ኣብቲ ናይ መድረኽ ድራማታት ኣዝየን ሰሓብቲ ከም በዓል ስዒድ ሆየ፣ ከም በዓል እዚ ብዙሓት ነይረን ዝቐርባ። ግን እቲ ፊልም ኣብዚ ቀረባ እዋን ጀሚሩ ምስቲ ምጅማሩ ጽቡቕ እዩ ዝኸይድ ዘሎ። ምክትታል ናይ ህዝቢ ኣብቲ ፊልም እውን ኣዝዩ ዝምስገን እዩ። ብዙሓት ሰባት እዮም ነተን ፊልም ተኸታቲሎም ኣብ መስርሕ ናይ፣ ኣብ ዝኾነ ዕላል ናይ ህዝቢ ዘጋጥመካ እቲ ውጽኢት ናቱ። ስለዚ ክድፋኣሉ ዘለዎ እየ ዝብል። من ناحية السكن ወይ كمان مكان اسمه التمثيل ለዐላ፣ يعني እሊ አብያት አምጸው፣ ሕማር ናይ በዲር አምጸው፣ ወአትኳል አምጸው፣ ወሐን ዕጨይ ዐርኮከባይ ወመሓዝ ዲቡ፣ ወእሊታት፣ يعني ለምጅተማዕነ በዲር እሊታት አብያቱ ክምሰል ልስበት ዐላ፣ يعني ሰነ አምጸው ወግሩም ዐለ ሊበል ቀድር። ፊልምታት ሃገርና ክንዛረብ ተኾይኑ፣ ካበይ ናበይ እዩ በጺሑ? ኣብ ግዜ መግዛእቲ ዝነበረ ኣይኮነን ንክትሰርሕ ማሕንቆታት እዩ ነይሩ። ድሕሪ ናጽነት ግን ናይ መድረኽ ኢሉ ጀሚሩ፣ ካብ ናይ መድረኽ ፊልምታት ማዕቢሉ ኣብዚ ደረጃ ዘለዎ እዚ በጺሑ። እዚ ኸኣ ቀሊል ነገር ኣይኮነን። ኣብ ውሽጥን ኣብ ደገን እቲ ህዝቢ ብጣዕሚ እዩ ዝሃርፎ፣ ይደልዮ እዩ፣ ብኡ እዩ ዝዘናጋዕ። ካብ ትግርኛ ሓሊፉ ኸኣ ብቋንቋ ትግረ ኣገዳስነት ኣለዎ። ኣብ ሓደ ቋንቋ ጥራይ ክሳይ ዘይኮንካ፣ ብትግረ፣ እቲ ትግርኛ ዝከታተል እውን ነቲ ትግረ ይከታተሎ እዩ። ንኽፈልጥ ሕግዞ። ሕጂ ብትግረ ጥራይ ዘይኮነ እውን ብኩናማ፣ ብናራ፣ ህዝብን መንግስትን የዕርዩ፣ ከተባብዖ ክኽእል ኣለዎ። ነቲ ሙያሲ፣ ተናጻጺልካ፣ ብውልቅኻ፣ ደራሲ ድዩ፣ ዳይሬክተር ድዩ፣ ተዋሳኣይ ድዩ፣ ንበይኑ ዝበጽሖ ደረጃ ክሳይ የለን። ናይ ሓባር ስራሕ ኩሉ መንግስቲ ክደፍኣሉ ክኽእል ኣለዎ፣ ባጀት ክስልዓሉ ክኽእል ኣለዎ። ስለዚ፣ ፊልም ትግረ፣ ኣብዚ ምብጽሑ ከኣ ኣነ ብጣዕሚ ሕጉስ እየ። ቀጽልዎ። تشقبو. أيوة. إلا إنسان من إلا أولاد، لأولاد نمت أكوم نوسهم جمال، أنا بس أوجه لك جمال. من إلا إنسان جمال ربع هلا، إلا إنسان ود ما تيلا لبول جمال، إلا هبو نبالهم بس أبوكم وجهون إلا بالهم بس، لا يبوكا، لا يبوكا، لا يبوكا، هنا ما ين. أي أبوكا ترسانا حاجة أمام لنا يوم عمتك نحجج نعدل لنا قبير أيام أمام لنا، أي أبوكا. إن شاء الله حاج سفرنا محمد وبعد بلد، أي أبوكا. آمين، آمين، آمين. موسى. أول أنت من أول كإنسان بعل خير أنت. خير ركب. وإنسان فار هاي رب أنت. ስሜቼ ኸዲጃ፣ ኸዲጃ መሓሙድ። ለአተላላይ ዲብ ኤሪ ቲቪ ትመጽእ ለዐለት ረብዓት፣ ለሀላ እግለ ረአይ በህለቱ። ሰልፍ እታ ኩሉ ሸዕብ ኤርትርያ ኣነ በህጀት በህለቱ፣ አድረሰት እግል በል ቀድር ብዛት እሎም ለእዘ ለህለው ጂል አክል ሒድ ደርሰው እግል ንበል እንቀድር። ለአኑ ረብዓት እግል ኖሰ ዛቱ ሚኩም ሳዛቱ ለትመሽሮ ኩሉ ለጽባጣ ግሩም ዐላ። እታ ጽባጥ በህለቱ ወቶም ሙመስሊን መጸለ ምን ገብእ ሄኒ ለሔሳ በህለት ለሙመስላት ዲባ አዋልድ አንስታት ለዐላ ብዛት ለነአይሽ ጂል ክእነ ብቀርቦተን ዛቱ እል ጂል ክእነ ህለ በህለዮቱ ዛቱ እሊ ለዐቢ ለዐቢ ዐውቴት እግል በል ቀድር አናቱ እብ ጀሀቼ። ወተምሲል ዘይ ዓመተን ለሽባን ተአዋልድ መጽእ ህሌኮ አና ለአዋልድ ብዛት ግሩም መሰለያ እግል በል ቀድር። ክል ሒድ ሕነ ዛቱ እንደ ንትፈረጃ በህለቱ እተ ድገ ክም ህሌና ጅዋ፣ እተ ቀበታ እተ ድገ ክም ህሌና ክምሰሉ ክነስኡና ዐለው ዛቱ በፍክር። ብዛት እት ለለልሀጀት የኒ ለልሀጀት እዚ ለህሌት እት ብዛት እት ናይ ጋሽ ባርካ መጸለ ምን ገብእ እተ ደዋይሕ ለዐላ ኩሉ ሐት ሐቴ ሸርሐው እግል በል ቀድር። ለመሰሊን ብዛት አዋልድ አንሳት ወእተ ሽባን ዛቱ እተ ውላድማ ወእብ ለዐበይ ከማን ክም ሀላ አምጸው በህለት ሸርሐው እግል በል ቀድር። እት አክር ላኪን አነ ተላለዮ ስክ አክር ተላልዐነ ላኪን ለአክር ለሐልቀት ለዐለት ክምሰል ወአብለ ረብዓት እሊ ክም ሞታ እንደ ንበልዓና አክል ሕዝ ዶል ሐሪት ያኒ ሐቆ ሰለስተ ወሰርቤ ሐቆ ለቴለል አጊድ አጊድ ደባት በህለቶ አና ስበ ጀሀቼ አክል ሕድ ሞታ እንደ እንበለ ሲወቅራት እንደ ዐና ተሓልት ያኒ ሐቆ ሰነት ወሰር እንደ መጽአት ለቴለል እተ ምግብ ለዐላ አክል ሕድ እንኮፈ ሐያ እንኮፈ እቶ ቴለል ወሊ እንደ ጀናና ኮ አቶ ተአክር ሄኒ ላኪን አክር ለምጸዋ ላኪን አነ ሽውያ ዲቦክም ርእየቱ በህለቱ። ማ እስመ ሽን ለትመስል እግል እንዲኮን ናይ አማን አድረሰት ሽባን ሄኒ ሽክል ሕድ ሕና ከዛቱ ለረብዓት ባ ሕና ዛት ግና ምራ ሊዓን ሓጃት ብዙሕ ሰበት ደረስና ምና ሄኒ ለሔሰተ ክምሰሉ የን ግላ ተላሉ ንብል። يو، سلام عليكم. ኣከሮም። ከኣስከ ጀማዓት መጦሊ ሽብላይ መሰንቆ ድበጥና ይትብሉ? ማ፣ መንሱር፣ መንሱር። ኢታምጣ መሰንቆ። ኢታምጣ፣ ኣነ መሰንቆ ከላስ ቶቤኩም። أنا ثلاث يوم بعد على قدم، ويوم ما دلنا. تاك معانا نسألهم. ፍሊት ከታርፈ ደከለት ሙስጠፋ። ማለት أنا حتى كسارة دبيلة ፍሊት ይረከብኮ እንኮ። ረብዓት፣ ረብዓት ሚ ተመስለካ? ሕና ተደባና፣ ንኣይሽ እንድሕና፣ ለሓውና ለዓባይ፣ ወላ ኣባውና፣ ወላ ሓውሎታትና፣ ሚና ለዓበል ዓለው ኣሰረው መንገይስ ለዓና፣ ረብዓት ርያማ ሕና። ኣደ ለረብዓት ምን አቅሊም ደ አቅሊም ብዙሕ ፈርግ አለቡን። እለ ህገ ትግራይ ስለ ዝትሃገ ለረብዓት ኩሉ አሒድ መስል። ለረብዓት አሒድ መስል። ዲባ ሐተ ንኢሽ ረሀብ ከምገ ቅያር፣ ላማ ሐተ ዲባ ገለ ንኢሽ ቅያር ረክብ። አነ ብዙሕ ለእምሩ ረብዓት ናየ ሰምሀር ወሳሕል ተ። ዲብ ሰምሀር ወሳሕል ዓበ አነ። ዲበ ወቅት ለህይ ቀደምና ዐለው ዐባይና ሸባባት ማለት። ቀደሚና ዐለው ሸባባት ረብዓት ዋድያም ቶም። ረብዓት እተ ዶል ህይ ናይ ሚ ተ? ረብዓት ናይ ትልህያ፣ ናይ ዓዳት፣ ናይ ሕውትነት አኽዋንነት፣ ናይ ሰኔት፣ በአስ አለባ፣ ማሻአላህ ተባረካላህ፣ ሕድ ፈተ ዲባ፣ ሕድ ቀርብ ዲባ።